ብ13 ጥሪ ብሃንደበታዊ ሕማም ዝተሰወአ ብሪጋደር ጀነራል ገብረሂወት ዘሚካኤል ወዲ ሊቀ ስነ ስርዓት ቀብሩ ሎሚ ኣብ መካነ መቃብር ሓርበኛታት ኣስመራ ብኽብ ዝበለ ስነ ስርዓት ተፈጺሙ ኣሎ። ሙሉእ ትሕዝትኡ ሃብቶም ፍረዝጊ ብመልክዕ ጸብጻብ ኣዳልይዎ ኣሎ። ኣርሴማ ኣስመሮም ክተቕርቦ እያ። ስነ ስርዓት ቀብሪ ገዲም ተጋዳላይ ስውእ ብርጋደር ጀነራል ገብረሂወት ዘሚካኤል ወዲ ሊቀ፣ ፕሬዚደንት ኢሳያስ ኣፈወርቂ፣ ላዕለዎት ሰበ ስልጣን መንግስትን ግንባርን፣ መራሕቲ ሃይማኖት፣ ከምኡውን ብኣሽሓት ዝቑጸር ህዝብን ሰራዊትን ኣብ ዝተረኽብሉ፣ ሎሚ 17 ጥሪ ልክዕ ሰዓት 10 ቅድሚ ቀትሪ ኣብ መካነ መቃብር ሓርበኛታት ኣስመራ ብክብ ዝበለ ስነ ስርዓት ተፈጺሞም። ሬሳ ስውእ ብርጋደር ጀነራል ገብረሂወት ዘሚካኤል ወዲ ሊቀ ካብ መንበሪ ቤቱ ብማርሽን ባንድ ተዓጂቡ ብፕረዚደንት ኢሳያስ ኣፈወርቂ፣ ሚኒስተራት፣ ካልኦት ሰበ ስልጣን መንግስትን ግንባርን ስድራ ቤቱን ተሰንዩ ናብ መዕረፊ ቦትኡ ምስ በጽሐ፣ ጠቕላሊ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ ታሪኽ ህይወቱ ኣንቢቡ። ጀነራል ፊሊጶስ፣ ስውእ ብርጋደር ጀነራል ገብረሂወት ዘሚካኤል ወዲ ሊቀ፣ ሃገር ካብ ዘፍረየቶም ኩሉ ክብርታት ሰውራ ኤርትራ ዝውንኑን ዝበዝሕ ካብ ዕምሮም ንረብሓ ህዝቢ ብትብዓትን ብዘይተጎላባነትን ዘወፈዩን ጀጋኑ ተቓለስቲ ምዃኑ ብምሕባር፣ እቲ ናይ ምፍናው ኣጋጣሚ በቲ ሓደ ወገን ሓዘን፣ በቲ ሓደ ድማ ሓበን ዝፈጥር ከም ዝኾነ ገሊጹ። ብድሕሪ እዚ ብስም ሃገረ ኤርትራ ፕረዚደንት ኢሳያስ ኣፈወርቂ፣ ብስም ህዝባዊ ግንባር ንዲሞክራስን ፍትሕን ጸሓፊ እቲ ግንባር ኣቶ ኣልኣሚን መሓመድ ስዒድ፣ ብስም ሚኒስትሪ ምክልኻል ጠቕላሊ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ብስም ስድራ ቤት ስዉእ ወዱ መንእሰይ ሃብተ ገብረሂወት ኣብ ርእሲ መቓብር ስዉእ ሕቋፍ ዕምባባ ኣንቢሮም። ብ13 ጥሪ ብሃንደበታዊ ሕማም ኣብ መበል 59 ዓመት ዕድሚኡ ዝተሰወአ ብርጋደር ጀነራል ገብረሂወት ዘሚካኤል ወዲ ልቀ በዓል ሓዳርን ኣቦ ሰለስተ ውሉድን እዩ። መንግስቲ ኤርትራ ብመስዋእቲ ገዲም ተጋዳላይ ብርጋደር ጀነራል ገብረሂወት ዘሚካኤል ወዲ ልቀ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን ፈተውቱን ጽንዓት ይሃብኩም ይብል። ስርሒት ፈንቅል ጩራ ናጽነት መላእ ኤርትራ ዘበሰረን ድንቂ ጅግንነት ዝተራእየሉን ኣብ 1990 ንወደባዊት ከተማ ምጽዋዕ ሓራ ዘውጸ ስርሒት እዩ። ስለ ዝኾነ ድማ እዩ ዓመት መጸ ነቲ ቅያ ብዘንጸባርቑን ታሪኽ ብዘመሓላልፉን መደባት ብልዑል መዓርግ ዝጽንበል። ኣብዚ እዋን እዚ ድማ ብምኽንያት ብሩራዊ ኢዮቤልዩ ናይቲ ስርሒት ከተማ ምጽዋዕ ድርብ ጽምብል ንምእንጋድ ትሸባሸብ ኣላ። ንጸብጻብ ወኪል ኤሪና ዮሱፍ እድሪስ ሻም ተወልደ። ብምኽንያት እቲ ፈንቅል ጩራ ምሉእ ብርሃን ብዝብል ቴማ ኣብ ዝመጽእ ወርሒ ለካቲት ዝበዓል ጽምብል ዝኽሪ ብሩራዊ ኢዮቤልዩ ስርሒት ፈንቅል ዝተወደበ ስፖርታዊ ውድድራት ተጀሚሩ። እዚ ብምውህሃድ ኮሚቴ ምምሕዳር ከተማ ባጽዕን ጨንፈር ሚኒስትሪ ትምህርቲ ንኡስ ዞባ ባጽዕን ተወዲቡ ካብ ወርሒ ሕዳር 2014 ምድላዋት ክግበረሉ ዝጸንሐ ስፖርታዊ ንጥፈታት ኣብ መንጎ 14 ኣብያተ ትምህርቲ ዝካየድን ንክልቲኡ ጾታታት ዘጠቓልልን ኮይኑ፣ 38 ጋንታታት ይሳተፍኦ ከም ዘለዋ ወኪል ኤሪና ሓቢሩ። ካብ ኣወሃሃድቲ ኮሚቴ ምምሕዳር ከተማ ባጽዕ መምህር ግርማይ ዘርኣያዕቆብ ኣብ ዝሃቦ መብርሂ፣ እቲ ስፖርታዊ ውድድራት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔት፣ ቅድድም ብሽክለታን ኣትሌቲክስን ከም ዘጠቓልል፣ ምምሕዳር ከተማ ባጽዕ ድማ ንምዕዋቱ ልዕሊ 70,000 ናቕፋ ባጀት ሰሊዑ ከም ዘሎ ኣብሪሁ። እዚ ከምዚ ኢሉ እንከሎ፣ ብኣወሃሃዲት ሽማግለ በዓላት ፈንቅልን ኮሚቴ ሰልፍን ኮማዊ ተሳትፎን ብቐንዱ ኣብ ታሪኽ ዘተኮረ ውድድር ሓፈሻዊ ፍልጠትን መደብ ፈንቅል ብዓይኒ ህጻናትን ኣብ ኣዳራሽ ምምሕዳር ዞባ ሰሜናዊ ቀይሕ ባሕሪ ተኻይዱ። ብኻልእ ወገን፣ ኣብ ምምሕዳር ከተማ ባጽዕ ዝጥርነፋ ምምሕዳራት ከባቢ እምበረምን ሕርጊጎን ንዝኽሪ ብሩራዊ ኢዮቤልዩ ስርሒት ፈንቅል ንምምዕራግ ልዑል ምድላዋት ይገብራ ከም ዘለዋ፣ ዛጊት ድማ ዕቑር ባህላውን ታሪኻውን መደባተን ኣጻፊፈን ምህላወን እቲ ዝበጽሓና ሓበሬታ ብተወሳኺ ኣነጺሩ። ሚኒስትሪ ትምህርቲ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምዕባይን ናይ ትምህርቲ ዕድል ዝሓለፎም ዜጋታት ከም ዘርክቡ ንምግባርን ዝዓለመ ጎስጓሳት ኣብ ዞባ ዓንሰባ ንኡሳን ዞባታት ከርከበት፣ ሰልዓ፣ ኣስማጥን ሃበሮን ከም ዘካየደ ህዝባዊ ርክባት እቲ ሚኒስትሪ ንኤረና ሓቢሩ። ኣብቲ ንኣመሓደርቲ፣ ርእሰ መምሃራንን መምሃራንን ኣብያተ ትምህርቲ፣ ዓበይቲ ዓድን መራሕቲ ሃይማኖትን ዝተገብረ ጎስጓስ፣ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ ኣቶ ሓጎስ ኣድሓና፣ ዝርግሐ ኣብያተ ትምህርቲ፣ ዓመታዊ ዝተረኣየ ለውጥን ዕቤትን ብሓፈሻ ድማ መስርሕ ትምህርቲ ኣብቲ ዞባ ኣመልኪቱ መብርሂ ከቕርብ እንከሎ፣ እቲ መስርሕ ንኽዕወት ስሉሳዊ ዝምድና ወለዲ፣ መምሃራንን ተምሃሮን ክዓቢ ኣዘኻኺሩ። ኣብ ክፍሊ ሓፈሻዊ ትምህርቲ ሓላፊ ጨንፈር ሱፐርቪዥን ብቕዓት ኣቶ ኣብርሃም ተኽለ ድማ፣ ንዝረአ ትሑት ተሳታፍነት ደቂ ኣንስትዮ ብሓፈሻ፣ ኣብ ማእከላይን ካልኣይን ደረጃ ድማ ብፍላይ፣ ብመንጽር ተመክሮ ሃገርና፣ ይቕሬታ፣ ሃገራት ዞባና ሰፊሕ ኣስተምህሮ ሂቡ። ኣብ ክፍሊ ትምህርቲ ንዓበይትን ሜድያን ሓላፊ ጨንፈር ሱፐርቪዥን ብቕዓት ኣቶ ወልዱ በርሀ፣ ብዝተፈላለየ ምኽንያት ዕድላት ናይ ትምህርቲ ዝሓለፎም ዜጋታት ኣብ መደባት ትምህርቲ ንዓበይቲ ዝሳተፍሉ፣ ብኡ ኣቢሎም ድማ ስሩዕ መደባት ትምህርቲ ዝከታተሉ መንገዲ ኣመልኪቱ መብርሂ ሂቡን ምስ ተሳተፍቲ ሓሳብ ንሓሳብ ተለዋዊጡን። ኣብቲ ርክባት ተምሃሮ ገለ ከባቢታት ብምኽንያት ራሕቂ ትምህርቶም ክቕጽሉ ስለ ዝሽገሩ፣ ምህናጽ ኣሕደርቲ ኣብያተ ትምህርቲ ክድፍኣሉ፣ ጉዳይ መንብሮ መምሃራን ኣቓልቦ ክግበረሉ፣ ድሑር ኣተሓሳስባን ልምድታትን ከምኡውን መርዓ ትሕቲ ዕድመ ኣብ ትምህርታዊ ህይወት ደቂ ኣንስትዮ ማሕለኻ ይፈጥር ብምህላዉ፣ ንቕሓት ኣብ ምብራኽ ዘተኮረ ጻዕርታት ክሕይል፣ ዕድላት ትምህርቲ ዝሓለፎም ዜጋታት ንበይኖም ናይ ትምህርቲ ዕድላት ክፍጠረሎም ዝብሉን ካልኦትን ርእይቶታትን ለበዋታትን ቀሪቦም። ኤምባሲ ሃገረ ኤርትራ ኣብ ሪያድ ንግስነት ስዑዲ ዓረብ ብ16 ጥሪ ዓመታዊ ጸብጻብ ስርሑ ንህዝቢ ብምቕራብ፣ ኣብ ዝነበሩ ብልጫታትን ድኻማትን ኣብ ዘካየዶ ዘተ፣ መንእሰያት ብክብርታት ሕብረተሰቦም ንምኹስኳስ ክካየድ ዝጸንሐ ጻዕሪ ብዝበለጸ ክድፍኣሉ ኣብ ምርድዳእ ከም ዝተበጽሐ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣምባሳደር ኤርትራ ኣብታ ሃገር ኣቶ መሓመድ ዑመር ማሕሙድ ኣብ ዘስምዖ ቃል፣ ኣብ 2014 ዝነበረ ዝዓበየ ተርእዮ ብዝሒ ናይተን ብዘይሕጋውያን ደላሎ ንሽቕለት ናብ ስዑድያ ዝኣተዋ ደቂ ኣንስትዮን ዝነበሮ ሓደገኛ ሳዕቤንን ምዃኑ ዝተማእከለ ኣሳላጢ ቤት ጽሕፈት ምኽፋት ኣማራጺ ዘይብሉ ፍታሕ ኮይኑ ከም ተረኽበን ይስራሓሉ ከም ዘሎን ብምብራህ፣ መስርሕ ምቕያር ሓድሽ ወረቐት መንነት ኣብ ቀረባ ንምጅማር ጻዕርታት ይካየድ ከም ዘሎ ገሊጹ። ቆንስል ሃገረ ኤርትራ ኣብ ሪያድ ወይዘሮ ወይኒ ገረዝግሄር ብግዲኣ፣ ኣብ 2014 ብዝተጋነነ መልክዑ ዝተረኣየ ዋሕዚ ሰራሕተኛታት ደቂ ኣንስትዮን ዝወረደን ግፍዕን ኣደራዕን ብሰፊሑን ብኣብነታት ኣሰንያን ድሕሪ ምዝርዛር፣ ነዘን እቲ ዝጸንሐን ክውንነት ናይ ሓንጎል ነውጺ ዝፈጠረለን ኣብ ኤምባሲ ዝዕቆባን ዜጋታት ንምርዳእ ህዝቢ ንዝገበሮ ኣበርክቶ ሞጊሳ። ወይዘሮ ወይኒ ብዘይካዚ ቆንስላዊ ጉዳያት ሪያድ ናይ ዝሃቦ ኣስታት 37,000 ዝተፈላለየ ዓይነታት ኣገልግሎት ዝርዝራዊ መብርሂ ድሕሪ ምቕራብ፣ ነተን ብኤምባሲ ሃገረ ኤርትራ ኣብ ስዑዲ ዓረብ ዝምእከላ ባሕሬን፣ ሶርያ፣ ሊባኖስ፣ ዒራቕ፣ ዮርዳኖስን ዖማንን ዝተዋህበ ኣገልግሎታትን ኣገባብ ኣሰራርሕኡን ኣብሪሃ። ኣብ መዛዘሚ እቲ ኣኼባ ኣምባሳደር ኤርትራ ኣብ ንግስነት ስዑዲ ዓረብ ኣቶ መሓመድ ዑመር ማሕሙድ፣ ኣብታ ሃገር ዝነብሩ ዜጋታት ሓቀኛ ምስሊ ኤርትራ ኣብ ምንጽብራቕ ኣብነት ክኾኑን ምንቅስቓሳት ደቆም ክቆጻጸሩን ተላብዩ። ንስንኩላን ዜጋታት ዝግበር ኮም ዝሰረቱ ናይ ምድግጋፍ ሓገዝን መደባት ኣብ ናብዮቶምን ተሃድሶኦምን ዓቢ ኣስተዋጽኦ ስለ ዘለዎ ብሰፊሑ ክድፍኣሉ ከም ዝግባእ መዘኻኸሪ ቀሪቡ። እዚ መዘኻኸሪ እዚ ዝቐረበ ስድራ ቤት ነፍስሄር ዶክተር ኪዳነ ማርያም ዘርእዝጊ ንተምሃሮ ቤት ትምህርቲ ዓይነ ስውራን ኣብርሃ ባህታን ተምሃሮ ቤት ትምህርቲ ጽሙማን ኣስመራን ኣብ ዝገበርዎ ናይ ምዝንጋዕን ሓገዝን መደብ እዩ። ርእሰ መምህር ቤት ትምህርቲ ኣብርሃ ባህታ መምህር ተዛረ ኣይነኣለም ኣብ ዘስምዖ ቃል፣ ኣካላዊ ስንክልና ዘለዎም ዜጋታት ካብ ተጸባይነት ተገላጊሎም መናብርኦም ዝመርሕሉ ባይታ ኣብ ምጥጣሕ ብደረጃ ሃገር ሓያል ጻዕሪ ይካየድ ከም ዘሎ ጠቒሱ፣ ስድራ ቤት ነፍስሄር ዶክተር ኪዳነ ማርያም ዘርእዝጊ ነዞም ስንኩላን ተምሃሮ እትገብሮ ቅዱስ ተግባር ድሕሪ ምምስጋን፣ ነዚ ሰናይ ተግባር ካልኦት ሰብ ጸጋ ዜጋታት ክስዕብዎ ዘለዎ እምነት ገሊጹ። ኣብቲ ኣጋጣሚ በዓልቲ ቤት ነፍስሄር ዶክተር ኪዳነ ማርያም ዘርእዝጊ ወይዘሮ ኣበባ ኣስገዶም ኣብ ርእሲ እቲ ን132 ተምሃሮ ክልቲኤን ኣብያተ ትምህርቲ ዝገበረቶ ናይ ምዝንጋዕ መደብ፣ ቦርሳታት፣ ጫማታት፣ ማልያታትን ካልእን ኣበርኪታ። ወይዘሮ ኣበባ ኣስገዶም ብወገና፣ ንስንኩላን ዜጋታት ምሕጋዝ ሓላፍነት ነፍሲ ወከፍ ዜጋ ምዃኑ ብምግንዛብ፣ ምስ በዓል ቤታ ካብ ስደት ናብ ሃገሮም ምስ ኣተዉ ኣብ 1996 ከም ዝጀመርዎ ጠቒሳ፣ እቲ ተግባር ዓቢ እኳ እንተዘይኮነ፣ ኣብ ርእሲ እቲ መንግስቲ ዝገብሮ ምሕብሓብ ተስፋ እንተኾኖም ካብ ዝብል ሓሳብ ተበጊሶም ዝገብርዎ ምዃኑ ኣብሪሃ። ኣብቲ መደብ ካብ ተሳተፉ ሲስተር ሃዋ መሓመድን መንእሰይ ኣዶናይ ኣብርሃምን ኣብ ዝሃብዎ ርእይቶ፣ እቲ ተበግሶ ናይ ሕልና ዕጋበት ዝፈጥር ምዃኑ ብምሕባር፣ ኩሉ ዜጋ ዓቕሙ ዘፍቀዶ ከበርክት ተላብዮም። እቲ መደብ ሙዚቃታት ተምሃሮ ኣብርሃ ባህታ ብዘቕርብዎ መደብ ደሚቑ ነይሩ። ኣብ ጋዜጣ ሓዳስ ኤርትራ ክካየድ ኣብ ዝቐነየ ብመንገዲ ቋንቋ እንግሊዝን ስነ ጥበብን ኣቢልካ ንቕሓትን ኣተሓሳስባን ህጻናት ንምሕያል ዝዓለመ ውድድር ዝተዓወቱ ህጻናት ተሸሊሞም። ኣብ ኣዳራሽ ሃገር ሚድያ ኣብ ዝተኻየደ ስነ ስርዓት ኣብ ጋዜጣ ሓዳስ ኤርትራ ኣዳላዊ ዓምዲ ኮንሸስ ኪድስ ሰርክል ኣቶ ተኽለ ሃይማኖት የማነ ኣብ ዘስምዖ ቃል፣ እቲ ውድድር ኣብ ሰለስተ መደባት ተኸፊሉ ዝቐረበ ምንባሩ ብምጥቃስ፣ ተዓወትቲ ብናይ ሰለስቲኡ ውድድራት ድምር ነቲ ሽልማት ከም ዝበቕዑ ኣብሪሁ። በዚ መሰረት ቀዳመይቲ ኮይና ዝተዓወተት ተምሃሪት ዕድል ሓይለኣብ ላፕቶፕ፣ ካልኣይ ተምሃራይ ዘመን ምስጉን ታብለት፣ ሳልሰይቲ ድማ ሚካል መስፍን ተንቀሳቓሲት ቴሌፎን ተሸሊሞም። ኣብቲ ኣጋጣሚ ኣሰናዳኢ ጋዜጣ ሓዳስ ኤርትራ ኣቶ ሳምሶም ሃይለ፣ ሓደ ካብቲ ንጋዜጣ ተነባብነት ከም ዝህልዎ ዝገበሩ ኣገባባት ተሳታፍነትን ተገባብሮን ኣንበብቲ ምጉልባት ምዃኑ ጠቒሱ፣ እዛ ኣብ 2014 ዝተኣታተወት ዓምዲ ኮንሸስ ኪድስ ሰርክል ድማ ካብ ፈለማ ኣትሒዛ ንኣንበብቲ ከተሳትፍ ምጽንሓ ብምሕባር፣ እቲ ውድድር ኣካል ናቱ ምዃኑ ገሊጹ።